ناب كالئ زيناتات مسئن سجر نبرتي ممحدار كبابي لبان وزوبان نافا تحت بايتاو ماي نمهبتامن وحسن الستة ماي سبن تريتن نموحاسن ماقتتاو نطفتات يستلاسلو كمزلو قليتهم نساتهم بزابو حبريتا بسنكي مجزاتن كيناتن باديمو صنحه كبابيهم نام نبور نمملاس اب حزاتن مسرح كترساتن زالتاتن ابرتيهم يسرحو كمزلو بمحبار زاغيت غوبو بعراين كبابيون مولو بمولو تزاليو كحزان كلو كلتا راهياتات بماطات كمسرحو عبريهم አቶ ሳሊሕ እድሪስ ድርሆያ በዛሃቦ ሓበሬታ ህዝቢ በተበጎሱ ለሊ 5000 ዝተፈላልየ ተልሳት ክተክልን ከሎ ኣብ ክራማት ዝትከሎ ብርክት ዝበለ ጎዳጉዲ ተዋዒቱ ምህላው ሓቢሮም አቶ ሐመድ ናሳዕን ወይዘሮ በኺታ ዑስማን በወገኖም ቀንድ ዕላማ ናይቲ ዘካይድዎ ዘለው ማእተታው ንጥፈታት ከባቢኦም ንምልማዕ ምዃኑ ህዝቢ ድማ ብልዑል ኒሕ የሰላስሎ ከም ዘሎ ብምሕባር ሚኒስትር ሕርሻ ናውቲ ማእቶት ኣብ ምቕራብን መጎጓድ ሓነት ኣብ ምዝርጋሕን ክትሓጋገዞም ተላብዮም ወይዘሮ በኺታ ዑስማንን አቶ እድሪስ ዑስማንን ድማ ቀዲሞም ብግቦ ተወዲቦም ዘሰላስልዎ ንጥፈታት ምዕቃብ ማይን ሐመድን ስለዘይነበረ መሬቶም ተባሕጊጎ ክኸይድ ምጽንሑ በዚ ምኽንያት ድማ ሕርሻው ምህርቶም ከምቲ ዝድለ ከም ዘይነበረ ብምጥቃስ ኣብ ዘእዋን እዚ ግን መሬቶም ናብ ንቡር ንምምላስ ኣበርቲዖም ይሰርሑ ከም ዘለዉ ኣረዲኦም